ኤሪ ክላሲክ፣ ኤሪ ክላሲክ። ኣብ ዓርከይ፣ ንዓ ኮንዲሽን ክሓሉ፣ ኮንዲሽን ክሓሉ ንዓ። ጣዖታትና ስነ ጥበባውያን ጥራይ እዚኣ ክትለምጽ እያ ገጽ፣ ገጽ ክትለምጽ እያ። እዚኣ ብጫ፣ ብጫ ሰብ ብጫ እንቋቑሖ ገይራ ብጫ መሲላ ዘላ። እምባ። በቃ። ገይርና። ውድርበሻ፣ ውድርበሻ፣ ንዕብጫ፣ ንዕብጫ። ቡዋ! እንታይ መዓት እዚኣ፣ እታ ከምዚ ዓይነት ሽግር እዩ ድሕሪ። ህሩድ ከኣ ህሩድ። ኮንዲሽንካስ ክትመጽእ እያ ባር ኣበይ? ማማ፣ ማማ ኣፍሪቃ፣ ማማ፣ ማማ ኣፍሪቃ፣ ማማ፣ ማማ ኣፍሪቃ፣ ማማ፣ ማማ ኣፍሪቃ። መሰረት ምዕባለ መበቆል ወዲ ሰብ፣ መዋእል ኮይኑ ሓድሕድና ብደም ክንጋናጨብ፣ ይኣኽለና ሕጅስ ንዓ ኮፍ ኢልና ንላዘብ፣ ንዓ ኮፍ ኢልና ንላዘብ። ማማ፣ ማማ ኣፍሪቃ፣ ማማ፣ ማማ፣ ማማ ኣፍሪቃ። ራስዓክ፣ ሕጂ በጃኻ፣ ሕማቕ ኣለኹ፣ ማራ ሞይተ ኣለኹ ኣነ፣ ኣብታ ፍርጃ ኣለዋ እንቋቑሖ ማሕማሕ ኣብለለይ። ደሓን ግረ፣ ሕጂ ኣነ ክገብር እየ፣ ምሸት ግን ናባኻ እየ። ኣብሽር ኣታ ራስ ዓርኪ፣ ሕጂ ጥራይ በጃኻ። መጺኡ ዲኻ ተዓዋናታ? ኣሎ። ማማ ኣፍሪቃ፣ መሰረት ምዕባለ፣ መበቆል ወዲ ሰብ፣ መዋእል ኮይኑ ሓድሕድና ደም ክንጋናጨብ፣ ይኣኽለና ሕጅስ ኮፍ ኢልና ንላዘብ፣ ኮፍ ኢልና ንላዘብ። ኣብ ሓደ ደረት ዶባትና ዘሎ መድፊ ኣታ ናይ ትግርኛ እንታይ? ኣታ እንታይ ኮንኩም? ኣታ ኣታ ናይ ትግርኛ ኣታ። ወይኔ። ኣስቤዛ ከም ዘየለ እናፈለጥካስ ኣታ ኩሉ ከትከላለከ? ኣታ መንጎ ኣቲኹምና። ኣታ ከመይ ዲኻ ዘለኻ ኻንታ? ኣርባዕተ እንቋቑሖ ሳብ ገጽካ? ዋ፣ ንደርሆ ተሕቑፋ እኳ ዘይጥዕም። ኣታ፣ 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 ዋላ ሓንቲ መግቢ ከም ዘየለ እናፈለጥካስ ኣርባዕተ እንቋቑሖ ርዳ ሓዊስካ ኣብ ገጽካ? ኡይ። ኣታ ንዕመን ዶ ተኾንኩም ኣታ ፒናት፣ ጥሕኒ ገለ ጌርኩም ዶ ከለኹም፣ ልኺ ልኺ ኣቢልኩም በሊዕኩም ዶ ተፅሙና። ኩሉ እንቋቑሖ ቀፅቃ ለኻኺኻስ ለኺኹም ዘይትበልዑ ትብለና? ኣንታ ከመይ ተልዎ እዩ እንታ? ኣይዛረብ። ሱቕ በል ከይዛረብ። ትም በል፣ ትም በል። ባንዴራ ስጳኛ እኮ መሲሉ ዘሎ እዚ። ወዲ ይምሰል፣ ይምሰል። ሃሎ። ሃሎ፣ ናይ ሕማም። ሰላም ዲስ? ሰሊም እዩ ናይ ጥዕናይ። ደዊለልካ ነይረ ኣይተቐበልካንን። ደቂሰ ነይረ መስለኒ። ኣይመስለን ዳ፣ ምስ ገለ ነይርካ ትኸውን። ከመይ ዲኻ እስኻ? ንስኺ ዘይብሉ ጸልማት ናብራ እዩ ንዓይ፣ ሃንቀው ክብል ክጽበ። ምስ በዓል ቆርጫጭ ነይርካስ፣ ምስ በዓል ሃተፍተፍ ግደፍ እስከ ብጭ ከለካ። ኣብ ዘድልየካ ተዛረብ። ኣሎ እዋን ሃተፍተፍ ዘብለኒ፣ ከም ነፍሰ ጾር ናይ ሬስቶራንት ምግቢ ዊን ዘብለኒ። ዓይነ፣ ተሰላችየ ኣለኹ። ቴክ ኣወይ ደኣ ምግቢ ሒዝክለይ ዘይትመጺ? በይንኻ ዲኻ ዋላ ምስቶም ኣዕሩኽትኻ ኣለኻ? በይንኻ ደኣ ጥዑም እንዲቲ ዓይነ። እቲ እንቋቑሖ ድምገብ ገጹ ገጽ ባዴላ ከኣ ኣሎ እምበር ምሳይ። ሕራይ ዓይነ፣ ኣይደንጉይኒ። ተጠፍጠፎ። ቀጽል፣ ክውስኸካ እየ። ማማ ኣፍሪቃ፣ ማማ ኣፍሪቃ፣ መሰረት ምዕባለ፣ መበቆል ወዲ ሰብ፣ መዋእል ኮይኑ ኣብ ገድና ደም ክንጋናጨው፣ ይኣኽለና ሕጂ ከፊልና ንላዘብ። እስኪ ኣታ መናንዶ፣ ኣታ ኣስቴና። ኣግዳ ኣለዋ። ሴማፎሮ መሲሉ ጸሊእ ዘለኹ እዚ። ሳላይ ጥዑም ተመሲዑ እምበር፣ ገጽ ባዴላ ኣርባዕተ እንቋቑሖ ኣብ ገጹ ወቂዑ ክዕዎ እንዲ። ጸጊብኩም ዶ? ምስዛ ጀበናስ ሓወን መስላ እንታ። እዚኣ ኸ ድራር እያ። እንካ ባራብ፣ ናተይ ኣይጠምቱ ዶ እዩ? እታ ምስጢር እኳ ተቓሊዓ እያ። ኣሳንጂ እቲ ምስጢር ኣቃሊዕዎ እንድዩ፣ ምፍላጡ ከኣ ኣይተርፎን እዩ። እንዳ መን ስፖንጂ? ስምዒ እንዶ፣ ምስ ጆን ነዊሕ ትፋለጡ? ያ፣ ነዊሕ እዩ። ንገለ ሰባት ግን ሓጺር እዩ። ማለት፣ ክንደይ ዲኹም ጌርኩም ካብ ትፋለጡ? ኣነስ ካብዘን ኩለን ኣዋልድ ናብዚ እንዳመጻ ከለዋስ፣ ንስኽን ኣብዚ ክትመላለሲ ርእየኪ ይፈልጥን እየ። ኦኬ፣ ጽቡቕ ኣለኻ። ሽዱሽተ መዓልቲ እየ ገይረ። ወይ። ግን ኣብ መጀመርታ ሌላ ናብዚ ሒዝኒ ስለ ዝመጸ፣ እዚ ገዛ ኣየጋየሸንን እዩ። ሽዱሽተ? ሽዱሽተ መዓልትስ ነዊሕ እዩ። ኣብ ሽዱሽተ መዓልቲ ሽዱሽተ ደረፍቲ 60 ደርፍታት ዘውጽኡ እንድሕር ኮይኖም፣ ሽዱሽተ መዓልቲ ማዕረ ክንደይ ነዊሕ ምዃኑ ትፈልጦ? ግደፍዮ እሞ እዚ ኤፈ ጌርኪ ማስያ ሞኔ በልዮ። ዋ፣ ተኾንክቲ፣ እ? ስምዒ እንዶ ክሓተኪ ክነግረኪ። ምስ ጆንሲ ብሓንሳብ ኣብ ሓደ ጎደና ወክ እንዳገበርኩም በዚታት፣ በዚ ናይ ቅርጽም፣ በዚ ከምታት ኣብ ኩሉ ከምዚ ጌርኪ ሒዝክዮ ገለ በዚ ወክ ትገብሩ ዶስ ኣይትገብሩ? ዓርክኹም እኮ ከምዚ ወክ ዝኾነ ነገር ምውጻእ ገለ ኣይርድኦን እዩ። ትኽ ኢሉ ናብ ዓራት ጥራይ እዩ ዘጉየካ። ዓራሱ። ከምዚ ናይ ንእስነት ውቃጦ ኣብዚ ኢዱ ገለ መለ ርኢኽሉ ትፈልጥ? ኣብዚ ታቱ፣ ኣብዚ ከምዚ ታቱ። ብዕላልካ ብጣዕሚ ኬፍ ኣለካ ኣብ ደገ ዝሰምዓካ። ብኣካል ግን ብጣዕሚ ኣሰልችኻኒ በጃኻ። እዋይ ደነት ክልተማ። እው ክልተማ። ኣነ ንዓኻ ርእየኪ ዘይፈልጥ ንዓይ መሰልቸው። ኣነ እምበር ንዓኻ ርእየካ ዘይፈልጥ ብዕላልካ ግን ይፈልጠካ እየ። ስምዕኒ፣ እ? ስምዕኒ። ኣነ ብሰንኪ ናይ ፀሓይ ፅልኣትን ናይ ቲፎዞ ጉዳያትን ካብ ገዛይ ብዙሕ ኣይወፅን እየ። ከመይ ጌርካ ትፈልጢ? ኣብ ቀዳማይ እኮ ሰሚዐ ነይረ፣ ከምዚ ስቱድዮ ድዩ ወላ ጥሽ ክገብር ገለ ወፂ ኢሎምኒ ነይሮም። ወይ፣ ኣነስ ጥሽ ክገብር? እዋ፣ ኣንታ፣ ኣነስ ጥሽ ክገብር? ኣንታ ኢልካያ ኢኻ፣ ሓሰውቲ። ዋ፣ ጥሽ ደኣ ቀሊል እንድዩ። እንታይ ኢልካ ጌርካ ዘለኻ ኣብ ገጽካ? ህሩድ ደይኮንካን ጌርካ ዘለኻ? እዋይ ደመት ክልተ ሞት፣ እዋይ ደመት ክልተ ሞት፣ እዋይ ሕጂ እዛ ግጥሚ ኣስተማቒረ። እዎ፣ ንዓ፣ ራእሲ። ኣሎ ክብለኪ ጸኒሑ እዚ ናይ ሁሩድ። ገርመካ እዩ ብቻ ኸይልካ። ገርመካ። ሰልችወካ? ኣኮ ሰቲና እምበር ኣርባዕተ እንቋቑሖ ጠፍጢፎ ገጹ ሁሩድ ሓዊሱ። ኣቱም ዝረኸበ ዘለኹ ባሊላ ድያ ገጽ ምርዳእ እዩ እንደልና ዝወዲ እዚ። ቤቢ ሞተይ ትገብርካ። ወዳይ ክዳን ነዚ እንድዩ ጥሽ ውዒሉ ንባዕሉ። ካልእ ከማን ነዚ። ቤቢ ኻስ ኢልካ ዝኾነ ነገር ተኽፍኦ እምበር ደሓን እኮ። እንታይ ደሓን? ርኢኺ ምሽ? ክትርእዮ ምጸኒሓ። እንታይ ገጹ ገለ መለ እዩ እሞ። ሁሩደይሲ በዚ ፈሲሳት ንገለ ይድክሮ? ግድን። ናይ ጥሽ። ራእሲ! ኣይ፣ እዛ ቡን እሞ ወዳዲ ኢኽን ከይድ። ዋላ ቦሪንግ ኮይኑ። ክሃተኩም ደርፊ ከስምዕክ ዶ? ኣፍሪቃ ትብላ ኣላ ተሃኒ። ኣብ ዕዳጋ ኢና ጸኒሕና። ኣይስማዕክን? ኣይስማዕክን። ውጡጥ እዩ፣ ኣስማዕኪ ደሓን። እዛ። ንሱ እሞ ክኸይድ፣ ንሱ ክኸይድ ጉዳይ ኣለኒ። ግሬት ቤቢ፣ ቤቢ። ደርፊ ከይስማዕ። ዳም። ሮማ ብሓንቲ መዓልቲ ኣይተሃነጸትን። ነዚ ፈሊጠ እውን ለውጢ ኣይህወኽን። ዘገምታዊ ጉዕዘይ ኣይተሓዙለይ ቤተሰበይ። ክድይቦ እቲ ዝፋን ክበጽሖ ሽምን ዝናን ክበጽሖ እየ። ክበጽሖ እየ፣ ክበጽሖ እየ፣ ክበጽሖ እየ ሽም ዝናን ክበጽሖ እየ፣ ክበጽሖ እየ። ኣይ፣ ኣይሕለልን፣ ኣይሕለልን፣ ኣይሕለልን። ከመይ ተክታዕዱ? ከመይ ጸኒሕ? ጽብቕቲ። ጽብቕቲ ምሽ? ጽብቕቲ። ኦ፣ ረይ ግሞ ቐና። ኦ፣ ኣታ ደኣ እሞ ግጥምታተይ ደኣ እሞ መጸለሊ እኳ እዩ። እዚ ሕጂ ብውሽጠ ዘ ክንዲ ምንታይ፣ ክንዲ ምንታይ ህዝቢ ክጸሉ እየ ክትርኢ ኢኻ። ተክቻ ዓርከይ። ኣታ ተክቻ ዓርከይ። ገለ እባ ከምዚ ናይ ኣባንጋላ ትራካት ገለ ዳምዳም በል። ባርኣብ፣ እዚኣ ኸ እስኪ ስምዓያ፣ እዚኣ። እስከ። ኣታ ተኪቹ ዓርከይ፣ ንማንም ደራፋይ ዘላደዮ ትራክ እንዶ ነይበለለይ። እንተኽኢልካ ንዓይ ሓድሽ ትራክ ስርሓለይ። ወይ ሓድሽ ትራክ ዝሰርሑ ሰባት ኣማጽኣለይ። ብናተይ ሓድሽ ቴክኒክ ገይረ ከስርሖ። እሞ ኣብዚ ሓድሽ ትራክ ክሰርሕ ዝኽእል የለን። በቃ፣ 20 ዓመት ኪቦርድ ሃሪምካስ ሓድሽ ነገር ዝፈጥር ሰብ የለን? በል እስከ ደሓን እታ ናይ ኩናማ ብቐርኒ ገይሮም ዝሃርሙዋ ምሻላ ገለ ትራካት ኣቃሚምካ ገለ በጃኻ ሃበኒ። ኣታ እንታይ ይገርመካ እታ ካብ ትራካት ኣነ ሓዋዊሰ ዝህበካሲ ጋሽ ባርካ እኮ ብዛ ቀረባ እያ። ከድካ ካብኡ ሓድሽ መሳርሒ ናይ ሙዚቃ ምስ ሃራምያ ዘይተምጸ። እንታይ? ባርካ ኣበይ ኣልካኒ? ሽዋ ኣብዚኣ ታሕቲ ኢልካ መታሕት እኮ እዩ። በቃ መታሕት ተብሉኻስ ኣብዛ ታሕቲ? ዋይ ዘረባ፣ ዋይ። ስማዕ እንዶ ተኪቻ ዓርከይ። ኣበል ክሓስበልካ ንስኻ ደይትኸደለይ። ንመዓልቲ ክንደይ? ኣታ ተኪች፣ ኣብዚኣ ደይኮነትን ባርካ። እንታይ ለይትን መዓልትን ኣድልዮ? ኣለካ ምሽ ናይ ጸሓይ ገለ ጠለስ መበሊ ገለ መለ እኳ እዩ ዝብለካ ዘለኹ። ገለ ገይሮም ደኣ ጠሰቕ የብሉኻ። ንዓይስ እዚ ኩሉ ጸሓይን ሃሩርንስ ኣብ ገጸይ ክዓልብ ተመኒኻለይ? ጸሓይ ባርካ እኮ ብጣዕሚ ጥዑም እዩ። ነዞም ኣብዚ ገጽኩም ገለ ኣስቤዛታት ዘለኩም ግን ድስትኹም ከሕርረልኩም ይኽእል እዩ። ኣታ በቃ፣ በቃ፣ ኣኺልካ ካብ ከምዚ ዘረባታት ተኣራርሲ ጥዑይ ትራካት ዘይተኣራሪ። ንበዓል ቤኑ፣ ንበዓል ጊዶን፣ ሓሳብካ መጠለሊ፣ መጸለሊ እንዳበሉኒ እኮ እየ ናባኻ መጺአ። ንዓ፣ ንዓ፣ በጃኻ፣ በጃኻ፣ ንስኻ፣ በጃኻ። ጉርባ ገደል ሃው ዝበለ ጸድፊ፣ ሕሱም ናብራ ሓለንጊ ገራፊ። ደጊም የለን እዩ። ሄሎ፣ ናብ ህቡብ ሓውኺ ባርኣብ ኢኺ ደዊልኪ ዘለኺ። ተወልደ ዝብል ስም ንኸይትሰምዕ ዝመሃዝካዮ ሽጣራ እዩ። ጽቡቕ መጸዋዕቲ እዩ። ኣጆኻ፣ ራሄል ሓፍተይ ተወልደ ዝብል ስም ከም ዘይትፈትዋ ነጊራትኒ እያ። እንታይ እሞ ይዓብስ? ዝዕጾ ኣፍ እንድሕር ተገጢምካ፣ ሽጣራ ይዓብስ፣ ገለ ይዓብስ። ሕጂስ ነታ ስም ካብ ምልዓል ተቖጢብኪ ዲኺ? ኣታ ተወይ ሓወይ፣ ንሕና ዓበይቲ ኣሕዋትካ ኢና። ገና እዛ ስም ባዕልኻ ንነብስኻ ከየጠመቕካያ ከለኻ ንስደት ዝወጻና ኢና። በጃኻ ንኽንለምዳ ሸለል በለና። ደሓን ደሓን፣ ስራሕ ዓበይቲ ከይሰራሕኽን ዓበይቲ ኢና ምባል እሞ ግደፎ። ደሓር ድማ፣ ሙሉእ ህዝቢ ኤርትራ ኣብ ልቡ ዝወቐሮ እዩ ስመይ። ንስመይ ማንም ዝንቕንቖ ሓሳድ መለኪኖ የለን። እዚ ዝብለኪ ዘለኹ ቃል፣ ኣብ ዝመጽእ ዘሎ ቃለ መሕተተይ ኣብ ቲቪ ብኣካል ክትርእዮ ኢኺ። ስመይ ዝንቕንቖ ሓሳድ መለኪኖ። እንታይ እዚ? ግጥሚ ዲኻ ተስምዓኒ ዘለኻ? ኩሉ ነብሰይ እንዲ ጥበብ፣ ከመይ ኣቢሉ ክርደእኪ? ኣቲ፣ ህዝቢ ድሮ ንርቀት ጥበበይ ከስተማቕር ጀሚሩስ፣ ንስኺ ኸዓ ሓንቲ ውሽጢ ተዛሪበስ ምርዳእ ክትኣብኒ? ኣቲ እምበርከ ሓፍተይ ዲኺ ንስኺ? እምበርከ ኣነ ካብታ ኣነ ዝወጸኽዎ ማህጸን ዲኺ ወጺኺ? ናብራ ስደት ከም ኣዋዘ እናሰርሰረናሲ፣ ንስኻ ኸዓ ናትካ ውስጥ እዚ ክትውስኸና። ናይ ጥበብ ጽልዋ ገይረልኪ እየ መስለኒ። ኣብ ዕላልኪ ናዕታን ጋዕታን ሰሚዐልኪ። ኣዋዘ ምስ ውሽጠዘ ቤላ ዋሂድኪ። ምስ ሄሉን ኣልማዝን ተረዳዲእና ሓደ 50,000 ክንሰደልካ ኢና። ንዓኻ ትኸውን መኪና ሓሪኻ ጽናሕ። እንታይ ትላገጽ ኣለኻ ዋላ ናይ ብሓቂ ኢኺ? እንታይ ላግጹ? ሄለን ኩሉ ምስ ነገረትኒ ሰለስቴና ተረዳዲእና ዝወሰንናዮ እዩ። ኣቲ ብ50,000ስ እንታይ ዓይነት መኪና ዲኺ ክገዝእ? ፊያት ኡኖ? ኣቲ ኣነ ዝመስል ስነ ጥበባዊስ ብፊያት ኡኖ ክኸይድ? ዋዕ! እዚ እሞ ዶ ይከውን ነገር? ኣነስ ከም መሽሙ ኣብ ሰይቸንቶ ክረአ? ዋዕ! እዚ እሞ ይትሕሰቦ። ዋእ! ሕጂ ኸ እንታይ ክንውስኸካ ትጽበ ኣለኻ? ቅድሚ ሕጂ ዘጥፋእካዮ ገንዘብ ኣኽለካ። ንሕና ሓደ ኮይንካና ዝሓለፈ ባዕሉ ፈለጥ ኢልና ናብ ፊያት ኡኖ ነደይበካ ኣለና። ንስኻ ድማ በቲ ጥበበይ ዶ ገለ ትብሎ ዘለኻ ናብ V8 ደይብ። እሞ ኣነኸ ምስዚ ኩሉ ጥበበይ ኣብ ውሕስነት ዘይብላ መኪናስ ልዕሊ 100 ዓመት ዝገበረት መኪናስ ብዘይ ሴፍቲ ክኣቱ? እዚ እሞ ይትረፍ፣ ዋላ ኩሉ ይትረፍ። ስምዐኒ፣ እቲ ቅድሚ ሕጂ ዘጥፋእኽዎ ገንዘብ ክመልሰልክን እየ። እንታይ ኢልካ? ህዝበይ ከኣ ንዓይ ብኸምዚ ቀንጠብጠብ ኣይፈልጠኒ ንክትፈልጢ። ሕጂ ኩሉ ነገራት ተቐያይሩ እዩ። ሕጂ ምስ ጃስቲን ቤበር ዘይዕዉት ስምምዕ ዝገበረ ኤርትራዊ ንካሴተይ ክምውላ ተዳልዩ ኣሎ። ድሕሪ ሕጂ ሽግር የብሉን፣ ኩሉ ነገር ተፈቲሑ እዩ፣ ጸገም ዝበሃል የብሉን በብወገኑ ማለት እዩ። ንሰለስቴኽን ድማ ተቐንጢጥዩ ጸልማት ዓቢድነ፣ ንሆባና ብማዕዶ ብርሃን ኮነ። ጋቢዘክን ኣለኹ ንሰለስቴኽን፣ ባርያ ስቕ ኢሉ ኣይኮነን ኢልዎ፣ ብትርጉም ኢልዎ። ኣታ ወዲ፣ እዛ ቆልዓ ግደፍ መስያ ኣሎ፣ ዳዲ ከንጸርጸር ከምሲ ንዓ ስደዳ። ደሓን ኣይመስየንን። ኣንቲ ቆልዓ ኺዲ ዳዲ ከንጸርጽር እዩ። ኣይመስየንን፣ ደሓን። ኣታ እዚ ገዛ ብጀካ ሊዛ እኳ ጓል እኳ የርኢ ዘይፈልጥ። እንታይ ዘረባ? ተጨጒሩለይሲ ኣይተቖርጢጥለይ በላ። እንታይ? ተኻኢሉለይሲ ተዘሪብለይ ማለት እዩ እንታ። ኣቱም ሰባት፣ ኣቱም ሰባት፣ ዓበይቲ ሰባት ኢልኩም ቁሩብ ቁሩብ ኣይስኮፍናን? ንዓይ ንሊዛን ቁሩብ ኣይስኮፍናን? ደሓን እስከ፣ ንዓይ ሎም ኢልኩምን እንዲኹም? ቁሩብ ሊዛ ከይትኸብደኩምን? ወይ ጉድ! ኣቱም ነገር ናይ ጎጃም ክታብ ኮይንዋ እምበር፣ ሓንቲ ደቂቕ ኣብዚ ገዛ እኳ ኣይምጸንሐትን። ወይ ጉድ! ስማዕኒ ባራት፣ ምስጢር እዚ ገዛ ብሓንቲ መዋላ ካሴት እንድሕር ትሸጦ ኣለኻ፣ ትጋገ ኣለኻ። ጉዳያት ከኣሳስሮ እየ። ዋ፣ ኣታ ጉዳያት ተኣሳስር እምበር ጉዳያት ዝፈትሕ ኣሎ ድዩ? እሳስ ትኽእላ ኢኻ። ዓቕምኻ እንዲኻ ኣላ። ቤቢ፣ እንታይ ትብሉ ኣለኹም? ምስጢር፣ ቤት፣ ካሴት፣ ገለ። ዋ፣ ኣብ ዓለም እኮ ምስጢር ዝበሃል ነገር የለን። ኩሉ ነገር ቁሉዕ እዩ። እቲ ዘይተቐልዐ ከኣኒ ናይ ግዜ ጉዳይ ጥራይ እዩ። ዋንታ ሓፍተይ፣ ንዓኺ እንዲሞ ሓደ ምስጢር ተሓቢኡልኪ ዘሎ። ስምዒ እስከ እምበይና። እምበይና፣ ሰምዓ ዶ ኣለኺ? እንታይ ኮይነ እየ ናብዚ ገዛ 10 ግዜ ከምዚ ስጋ ዝረኣየ ኩርኩር ምልስ ምልስ ዝብል ዘለኹ፣ ዕንይንይንይንይ ዝብል ዘለኹ ኢልክሲ ሓሲብኩ ትፈልጡ ዶ? ኖ፣ ኣነ ከምኡ ተሓስቢ ይፍለጥኒ። ኣንቲ ከመይ ኢልኪ ክትሓስቢ? ብገለ ቆፅሊ ናይ ጎጀም እንኳ ተደፊንኪ ዘለኺ። ስምዑኒ ዶ፣ ኣብዚ ገዛ ጫት ገለ ትወስዱ ዲኹም? እንታይ ደኣ ጎጃም ገለ ትብሉ ኣለኹም? ኣነ እኮ ብፍላይ ንዓኻ ይጥርጥረካ እየ ክትፈልጥ። መን? ኣነ? ንስኻ። ኣነ መምህር ናይ ህዝቢ እንዳበልኩስ ኣነ ከምታት ክወስድ? ከይደግም። ራሕሲ፣ ትስሕቕ ኣለኻ? ኣስናንካ ደርቀን። ኣታ ቁሩብ ሓፍቲ ጓል የብልካን ድዩ? ዋ፣ ስለምንታይ እቲ ሓቂ ዘይትንገር? ኦይ፣ ደሓን ደሓን ግደፍ ጥራይ። ኣብ ዓለም ምሽጥር ዝበሃል የለን። ቀስ ኢላ ባዕላ ክትበጽሖ እያ። ኣታ ቁሩብ ስጋብ ትበጽሖ። ታተወካ፣ ወላ ጽሕጻሕ ብጽሕጻሕ ትኹን። ወይለ። እውይ፣ ብሊዛ ሓፍተይስ ኣይምልከተካን? ዋ፣ ዳድከ እንታይ ክብል? ቁሩብ እንታይ ክብል ኢልካ ትሓስብ? ኣታ እንታይ ደልዎ ጉድ፣ እንታይ ደልዎ እዩ? እንታ ካልእ ምሸት ኣንታ ኣቑሲልኩም ክትቀትሉና ኢኹም። ጋይስ፣ ኣብዚ ገዛ እንታይ ሓድሽ ነገር ኣሎ ድዩ? ኣብዘን ክልተ መዓልቲ ኢስታንቡል በጺሐ ዝመጸ ክኸውን ኮኒ ከም ገለ ፋሕፋሕ ገለ ኢልኩም ጸኒሕኩምኒ። I don't know. ቤቢ፣ ንኺድ ዶ ኣብቲ ውሽጢ ኮይና ቤቢ ክነዕልል ኢሉ ክነዕናይ ቤቢ። ኦኬ። ነዚኦም ዕላል ኣይውዳእና ናይ ቤቢ። ምኻድ ክንከይድ እንዲና፣ ግን ጥዑም ናይ ፍቕሪ ዕላላት ከየዕለልካ ንደቅስ ከይትብል። ሊዛ፣ ቁሩብ ኮፍ በሊ። ዋ፣ ኢንትሮ እኮ እየ ክገብር ጸኒሐ። ቁሩብ ብዛዕባ ኣልቡና እኮ የዕለልና፣ ብዛዕባ ዳዳ የዕለልና። ዋ፣ ንዕባ ዓራት ዶ ናበይ ዝኸደኪ? ቁሩብ፣ ዋ፣ እዚ ክንዲ ገለ ክንዲ ገለ ፕሮግራም ገዲፍክስ ዓራት ተራእየኪ? ሓቅኻ እንዲኻ፣ ግን ንዳዳ ተንቢሄሉ ነይረ እየ። ብዙሕ ተስፋ ዘለዎ ገጽ ግን ኣይረኣየንን። ኣታ እዛ ላስትሮ እዚኣ ጉድ መዛዘሚ ዘይብላ ላስትሮ ጉድ ርኢና በቃ። እንታይ ኮይኑ? ዋ፣ እንታይ ረኺብዎ? ብዛዕባ ኣይፈልጥ እንዲ። ዋ፣ ቁሩብ እንታይ ረኺብዎ ይበሃል? ዕላማ ጥበብ ከይተረድኦም ከምዚ ኣብ ቀዳድ ተረንሽዋ ሕልምታቶም መሊኦም እዮም ዝጎዩ ገለ ኢሉኒ። ከምኡ ዲኹም? ኣቱም ሰባት ንገርዋ እባ፣ ኣታ ንገርዋ እባ ከም ሳማሪን ዓመታት ታሕቲ ታሕቲ ከም ዝተጓዓዝኩ፣ ኣታ ንገርዋ፣ ኣቱም ንገርዋ። ኣታ እሞ ንስኻ ታሕቲ ታሕቲ እታ ቡምባ ኢኻ፣ ቡምባ ጥራይ ታሕቲ ታሕቲ ትኸይድ። ግደፈና በጃኻ። ኦኬ፣ ሓንሳብ ጋይስ፣ ሕጂ ቤቢ ፕራይቨሲ ደልዩ ኣለኹ ክኸይድ እሞኒ፣ እታ ዕላል ኔክስት ታይም ንቕጽላ፣ ዋ፣ ኦኬ? ዋ፣ ዋ፣ ንዑ ሓንሳብ ጽንሑ። ኣታ ወዲ እዛ ቆልዓ ክመስያ እዩ ንዓፋንዋ። ናበይ ዓራት? ኣቱም ሰባት፣ ኣታ ኣንታ፣ ኢሊ። እሞ መይታ ክንሓድር። ቤቢ። ኣብ ኣሕደሩ። ይገልዎ ሽግር ደኣ ኣሎ እዚ። እንታይ ክንቅጽላ? ዋ፣ ሕጂ ኸ? ዋ፣ ኣንተ ንዕባ። ዋ፣ ተወሪስና። ብገዛእ ገዛና ተወሪስና። መሕደሪ ኢኻ ዘለዋ። ጉርባ ገደል ሃው ዝበለ ጸድፊ፣ ዕሱብ ናብራ ሓለንጊ ገራፊ። ሃሎ። ንስኻሲ ኣፍካ መሊእኻስ ተቐንጢጡ እዩ ጸልማት ኢልካ ደሪፍካልና? ጸልማት ይቕንጠጥ፣ ጸልማት ይመጽእ። ጸልማት ብባህሪኡ ከምኡ እዩ። ንስኻስ ንዓና ደርፊ ክትጋብዘና? ኣልማዝ ሓፍተይ፣ ሕልፊ ኩለን ከም ዘኽብረኪ ንዓኺ ትፈልጢ ኢኺ። ኣልማዝ ሓፍተይ፣ ኣነ ንዓኺ ኣይሕስወክን እየ። ምስ ኣሕረቐትኒ፣ ኣፈይ መሊኤ ተዛሪበ። ግን ናታ መላሊኣ ነጊራትኪ ከይትኸውን። ዓመታት ሙሉእ ዝገበርናልካሲ፣ ሕጂ ሓደ መዋሊ ረኺበ ኢልካ ኢድና ኢኻ ክትሰብረና? መዋሊት ከኣ በለት። እንታይ ኢልኪ? ብዛዕባ መዋሊ ኢልካ ኢላትኪ ደ? ኣዕሊላትኒ እወ። በቃ፣ እሞ ሓቂ እዩ መዋሊ ግእዝ ክኸደኒ። ዋ፣ ኣንቲ ሓደ ካብቲ ስምምዕና እኮ፣ እዚ ብምስጢር ክንሕዞ እኳ እዩ ነይሩ ስምምዕና። ኣልቡነይ ካሴተይ ክሳብ ትውዳእ ብምስጢር ክንሕዞ እዩ ነይሩ ስምምዕና። ኦሮማይ፣ ንስኺ እንድሕር ተፈሊጥክና እሞ ኣስመራ ሙሉእ ፈሊጡ ማለት እኮ እዩ። ኣህ፣ በቃ፣ ፍሉጥ ብሰንኪ እዛ ወረኛ እዚኣ እዩ ዳር ተቐይምኒ ዘሎ ማለት እኮ እዩ። ስራሕ ደርፍኻ ከምዚታት ኣለዎ ድዩ? ብኸመይ ከ ክፈልጥ እኽእል? ኣታ ኣልሙዛ፣ ከመይ ድና ነዚ ስራሕ ንረቓቐሉ ዘለና መሲልኪ? ብኸመይ ፈሊጡ ኢልኪ ከይትሓስቢ። መዋልየ ከመይ ዓይነት ሰብ ድዩ? ንሶኒ ንሳምሶንግ ዝገጥም ሓያል ቢዝነስማን እኳ እዩ። ኩሉ ደወላት ቴሌፎነይ ይቆጻጸሮ ኸውን። ሃብታም እንታይ ድየ ይገብር? እሞ ስልኪ ቀይር። ኣቲ፣ ካብ ነዛ ኩሉ ሰብ ዝፈልጣ ቴሌፎነይ ምቕያር እሞ፣ ነታ ወረኛ ሓፍተይ ብኻልእ ሰብ ምቕያር ይሓይሽ። እዚኣ ቢዝነሰይ፣ እዛ ናይ ዳድ ቢዝነስ እንድሕር ብዝኾነ ተፈሺላ፣ እቲ ዕዳ ኣብ ርእሲኡ ምዃኑ ንገርያ። እወ። እዋ። እንታይ ደኣ ሃንደበት ሊዛ ተቐይርካ እንታ ወዲ? ምስ ሊዛ እንዳወዓልና ደኣ እሞ ሊዛ ክንመስል ኢና እምበር እንታይ ደኣ እሞ ክንመስል ደሊኻ? ስማዕ እሞ ባርያ፣ ኣነ ሓደ ነገር ክነግረካ። ዘረባ ሊዛ ኣሚንካ ምስ ኣሕዋትካ ከይትበኣስ ግደፍ። ንስኻኒ ስነ ጥበብካኒ ብዘይ ዘን ኣሕዋትካ ሰብ ኣይትኹን። ክነግረካ። ሰሚዕካኒ? እዘን ሰባት እዚአንሲ በጣሕ ምሉእ ገንዘብ ሰዲደን ደራፋይ ገብራኻስ እንታይ ዘይገበራ? ርሓስ ሓው፣ ኩሉ ሰብ ነናቱ በልዓ ኣለዎ። ጥበብ ከኣ ንዓይ በሊዕኒ። ሕጂ ደኣ ዳድ ነዛ ካሴተይ መዊሉ ተስስኣኒ እምበር፣ ኣነ ተሃስየ፣ ተሃስየ፣ ብሓቂ ተሃስየ። ወይ ጉድ! እሞ ናይ ሊዛ ዘረባ ኣሚንካስ ተቐንጢጡ እዩ ጸልማት፣ ተዓቢ ግመ ዝብል ደርፊ ነዘን ኣሕዋትካ ጋቢዝካየን? ሕጂ ደሞ ንዓኻ ክሕስወካ ኮይኑ ምግባዝ ኣጋቢዘየን። እንታይ ይወዓብስ? ሕጂ እንደሞ እታ ዘጋበዝክወን ደርፊ ስክራች ገይራትኒ። ስማዕ እስኪ፣ ዕላል ሊዛ ዝሃታው ኣሚንካስ ናይ ኲናት መለኸት ምስዘን ኣሕዋትካ ኣዊጅካ? ብእውነት ኢለ፣ ብእውነት ሓራም እዩ ዝብለካ ዘለኹ። ሓራም ጥዑይ ኣይኮንካን። ብሎንስ ጎድለካ እዩ። ኣታ ሊዛ እኮ ኣብ ካልእ ነገር እያ ትሰዋወድ እምበር፣ ኣብዚ ናይ ጥበብ ገለመለ ዕላላት እኮ ርጥብቲ እያ። ዶ? ተረዲኤካ ዝዓርከይ። እዛ ጉዳይ ናይ ኣባ ጉምባሕን ዛግራን እያ፣ ሓቀይ ዶ? እንዳ ኣነስ ብጥበብ ዝቕልድ፣ ብጥበብ ዝሕሱ ሰብ ዘሎ ዘይመስለኒ። ሓተገና፣ ሓተገና። ዋይ፣ ከማኹም ገይሩ ዝሕሱ ሰብ ከማን የለን። ኣልዕል ቢልኩም ዘይነበረ ዘየለ፣ ጎነይ ዶ፣ ፍቕረይ ዶ፣ ልበይ ዶ እንዳልኩም ከማን ንሰብ ንፍቕሪ ክደሊ ሃልፈጥፈጥፈጥ ከም ዝብል ትገብርዎ ኣለኹም። ካባኻ ዶ ተሓትሙ፣ ኣዋት መጠወቕ። ራሕሲ ግደፈኒ። በጃኻ ካልእ ይኣኽለኒ። እዛ ናይ ዳድ ጉዳይ ኣጀማምርኣ ደስ ኣይበለትን። ጆን ከኣ ምሳኻ ጽቡቕ። ንሊዛ ከኣ ኣብዛ ጎኑ ኣጸግዕ እንድሕር ተቢልዋ፣ ነገር ናይ ጎጃም ኣቑጽልቲ ክሰምዖ ትኽእል እያ። ሕጂ ኣርሓስ ሓወይ ምስኡ ተረዳዲእኩም ናይ ኣልቡኖ ጉዳይ ገለ ግበሩ። ናይ ካሴተይ ነገር ገለ ግበሩ። ኣታ ገለ ግበሩ። ኣንተ ወይ እንዲኻ ፈንጂ ረጊጽካ። ናይ ጎጃም ኣቑጽልትስ እንታይ ደላዕል ነይርካ? ደገኒ በጃኻ ኣይደገኒ ትብል ኢኻ ንስኻ። ጣጢዕን ዘራእለን። ተደርቢሽካ እኳ ኢኻ ንዓይ ደርቢሽካ። ቢዑ። ኣታ እዚ ጨናዊ እግሪ እንታይ እዩ ዝገብረኒ? ዋ፣ ኣየደንግጸኻ እንዴ? ዋ፣ ደንጊጸላ ወደይ፣ ደንጊጸላ። ደንጊጽካ ኣይኮንካን። ጉዳያትካ ኢኻ ተብስል ነይርካ፣ ትጥጥቕ። ጆን እንታይ ይብል ነይሩ መሲልካ? እወ። ጓልሲ ካብ ድንጋጸ መሓዛኣ ጽፍዒት ኣፍቃሪኣ ይብል ነይሩ። ንጓል ትድንግጽ ስኻ? ጓል ትበሃል ከይትድንግጽ ድሕሪ ሕጂ። እስከ፣ እስከ፣ እስከ። ናይታ ጓል እንታይ ኢልካ? እንታይ ኢልካ? እስከ ድገመለይ። ጓልሲ እብለካ፣ ጓልሲ ካብ ድንጋጸ መሓዛኣ ጽፍዒት ኣፍቃሪኣ ትፈቱ እብለካ። እዉ ዝሓሰብኩ ጽቡቕ። እዉ ብሎ። ወይኔ፣ ክጽሕፋ እየ ክትብል። ከምዚ ዓይነት ሓሳባት እንድየ ክደርቐኒ። ኣብ ሓንቲ ደርፈይ ከእትዋ እየ። ግድን ከእትዋ እየ። ቅድሚ ሕጂ ብርሃን ኣእምሮ ትብል ኣብ ዕለታዊ ህይወትና ፍኖተ ዓወት ዝኾነት መጽሓፍ ተርጒሙ ዘቕረበልና ዑቕባይ በርሀ፣ እንሆ ሎሚ እውን ምስጢር ብቑዓት መራሕቲ እትብል ናይ ትርጉም መጽሓፍ ጆባእ ይብለና። ብቑዓት መራሕቲ ዝበሃሉ ከመይ ዝበሉ እዮም? መራሒ እንተዘይኮይንካ እንታይ ደኣ ኢኻ? ኩልና ብውሕዱ ናይ ህይወትና መራሕቲ ኢና። መፍትሕ ጥበባት መሪሕነት እንታይ እዩ? ዓበይቲ መራሕቲ እንታይ እዮም ዝፈልጡ? ነዛ መጽሓፍ ብምንባብ ነቲ ምስጢር ተማሃርዎ። ነዛ መጽሓፍ ብምንባብ ነቲ ምስጢር ኣብ ግብሪ ኣውዕልዎ። ናይ ምምራሕ ብቕዓትኩም ጥራይ ዘይኮነ ህይወትኩም እውን ክቕየር እዩ። እዛ ኣብ መላእ ዓለም ብዓሰርተታት ሚልዮናት ተሸጠት መጽሓፍ እንሆ ብትግርኛ ተተርጒማ ኣብ መላእ ዓለም ትዝርጋሕ ኣላ። ኣብ ከብሒ ነፍሲ ወከፍና ክትህሉ ዘለዋ መጽሓፍ እያ። መጽሓፍ ብርሃን ኣእምሮ እውን ንኻልኣይ ግዜ ተሓቲማ ትዝርጋሕ ኣላ። ክልቲኤን ዘን መጽሓፍቲ ንምዕዳግ mikiabraham356@gmail.com ተወከሱ።